እቲ ፊልም ክጅምር ሬል ዝተባህለ መንእሰይ ማይ እንዳሃረመ ናብ ገዝኡ ክምለስ ከሎ ንርኢ። ሃንደበት ከዓ ሓደ ቫምፓየር መፂኡ ደፊ የውድቆ። ሬል ፈሪሑ ስለ ዝነበረ ኣብ ዝርእዩ ዘሎ ነገር ንምርኣይ ቁልሕልሕ ይብል። ኮይኑ ግን እቲ ቫምፓየር ኣመና ቁልጡፍ ስለ ዝነበረ ኣብ ኣዒንቱ ክኣቱ ይከኣለን። ዳግማይ እቲ ቫምፓየር ናብኡ ተፀጊዑ ይሓንቆሞ ምስ መንደቕ ከም ዝጋጮ ይገብሮ። ሬይል እቲ ኩነታት ልዕሊ ዓቕሙ ስለ ዝኾኑ እናጎየ ናብ ሓደ ፀድፊ ይበፅሕ። እቲ ቦታ መንገዲ ስለ ዘይነበሮ ዘለዎ ኣማራፂ ነቲ ዝጎዮ ዘሎ ነገር ንምርኣይ ጠጠው ይብል። እቲ ቫምፓየር ከዓ ብቁልጡፍ ናብኡ ይቐርብ እሞ ኢዱ ነኺሱ ናብ ቫምፓየር ከም ዝቕየር ገይርዎ ገዲፍዎ ይኸይድ። ንፅባሒቱ ኤድዋርድ ምስ ቤላ ኣብ ዝፈትውዎ ቦታ ኮይኖም ፅቡቅ ግዜ የሕልፉ ኣለዉ። ኤድዋርድ ድማ በጃ ከተመርዓውኒ ኢሉ ንቤላ ይሓታ። ቤላ ከዓ ኣይከውን እዩ መጀመርያ ክትቀይረኒ ኣለካ በለቶ። ንሱ ከዓ ክልቴና ንኽንሰማዕ ክቕይረክ እንተደሊኺ መጀመርያ ተመርዓውኒ ይብላ። ቤላ ከዓ ኣብ ልዕሊ እቲ ደይብ እሞ መርዓ ኣብ ወረቐት ምፍርራም ጥራሕ ከም ዝኾነ ይተረድኦ። ኤድዋርድ ድማ እዚ ማለት ኣነ ንዘለኣለም ከፍቅረኪ ክገብረኒ ኢሉ ይምልሰላ። ቤላ ከዓ ሰዓት ትርኢ እሞ ሰዓት 4 ንገዛ ክድይብ ከም ዘለዋ ነጊራቶ ናብ ገዛኣ ተመለሰት። ኣቦኣ ከዓ ኣብቲ ከባቢ ብተደጋጋሚ ሂወት ሰብ ይጠፍእ ምህላዉ ኣጨኒቕዎ ከሎ ቤላ መፀት። ኣቦኣ ከዓ ልክዕ ሰዓት 4 ክመፅኺ ንምንታይ ከም ዝቆያቆኪ ግን ትፈልጡ ዶ ይብላ። ቤላ ከዓ እወ ኣመና ይሸግረካ ኣለኹ ተረዲእንሎ ትብሎ። ኣቦኣ ቀፂሉ ምስ ኤድዋርድ ገብሮ ዘላ ነገር ከም ዘይደልዮን ኮይኑ ግን ምስ ጃኮብ ዘለዋ ርክብ እንተዛይዳ እቲ መቕፃዕታ ቅልል ከብለላ ምዃኑ ግልፂ ይገብረላ። ብተወሳኺ ቦኣ ኣብቲ በይኒ ክዝነበር ክሉ ብሕታውነት ክስማዓክ ከሎ ጃኮብ እዩ ኣብ ጎኒ ክዝነበረ ኢሉ የዘኻኽራ። ቤላ ከዓ ኣቦኣ ዝበላ ነገር ርእሳይ ትንክፋሞ ናብ ጃኮብ ምድዋል ጀመረት። ጃኮብ ግን ካብቲ ጫካ ገዲፍዋ ዝኸደሉ መዓልቲ ጀሚሩ ንሰሙናት ፃውዒት ቴሌፎና ይመለሰላን። ቤላ እቲ ነገር ዝበለፀ ስለ ዘጨነቃ ናብኡ ክትከይድ ናብ መኪና ክትኣቱ ከላ ኤድዋርድ ኮፍ ኢሉ ረኸበቶ። ኤድዋርድ ከዓ ናብ ጃኮብ ክትከይድ ከም ዝኾነት ይሓታ። ቤላ መኪና ክትተስእ ክትብል ስለ ዝኣበየታ ንኤድዋርድ ኣሊስያ ነጊራትካ ምሽ ብዝኾነ ቅድሚ ምርቃተይ ክረኽበለኒ ናብ ኮማኹም እንተተቐይረ ጃኮብ ክፀልኣኒ ትብሎ። ኤድዋርድ ግን ናብቲ ከባቢ እንታይ ዘይትኸይድ ፅቡቅ ከም ዝኾነ ይነግራ። ቤላ ከዓ ተሓርቕ እሞ እዛ መኪና ንስኻ ኢኻ ባላሽኻያ ኢላ ገዲፋቶ ወረደት። ንፅባሒቱ ቤላ ምስ መሓዙታ ኮፍ ኢላ እናዕለለት ኣሊስ ንመመረቕትኦም ኣብ ገዛ ፓርቲ ከም ዝዳልዎ ነገረቶም። ኤድዋርድ ግን መሊሱ ወላ ሓደ ፓርቲ ኣይዳሎን ይብላ። ኣሊስ ከዓ ንምንታይ ኢላ እናሓተተት ከላ ቤላ ከዓ ብቐዳማይ ኣብ ናይ ልደተይ ፓርቲ እንታይ ከም ዝተፈጠረ ትፈልጢ ኢኺ በለታ። ኣሊስ ከዓ ሃንደበት ሓደ ነገር ብራእይ ይረኣያ። እቲ ነገር ኩሎም ዝተረድኦም ስለ ዝመስል ካልኦት ንኸይፈልጡ ንቤላ ኤድዋርድ ካብቲ ነገር ናብ ካልእ የእትዋ እሞ ብምቕፃል ኤድዋርድ ንቤላ ናብ ኣቦኣ ድሕሪ ምብፅሑ ኣብቲ ከባቢ ብዙሓት ሰባት ይጠፍኡ ከም ዘለዉ ይነግራ። እዚ ነገር ብከምዚ እንተቐፂሉ ቮልተር ቫምፓየር ኣብ ቀረባ ግዜ ምምፅኦም ከም ዘይተርፍ ይነግራ። ቤላ እንታይ ክገብሩ ከም ዘለዎም ምስ ሓተተቶ እዚ ነገር ክቆፃፀሩ እንተዘይክኢሎም ናብ ካልእ ቦታ ከም ዘምርሑ ይነግራ። ኣቦኣ ካብ ስራሕ ይመፅእ እሞ ድራር ክንበልዕ ዝበልክኾ ንዓኺ ጥራሕ ይብላ። ኤድዋርድ ድማ ናብኡ ዝመፀ ንቤላ ከብፅሕ ጥራይ ከም ዝኾነ ነጊርዎ ይኸይድ። ሃንደበት ግን ጠጠው ይብል እሞ ቤተሰባ ናይ ዓመታት ዝሃብዋ ናይ ኤር ትኬት እንታይ ትሓስብ ከም ዘላ ይሓታ። ኣቦኣ ከዓ ናይ ምንታይ ትኬት ኢሉ ምስ ሓተታ ናይ ፍሎሪዳ ጎቦታት ንምዝዋር ቆፀራ ሒዝና ነርና ኮይኑ ግን ኣነ ኸይድ ኣይደለኹም በለት። ኣቦኣ ከዓ እዚ እኮ ፅቡቕ ነገር እዩ ንፋስ ክትቀይርለኪ ኢሉ ምሰረድኣ። ቤላ ከዓ ሕራይ ቦ ጌራ ኣደይ ክረኽባየ ኮይኑ ግን ኤድዋርድ ክኸይድ እንተኮይኑ ጥራሕይ ዝኸይድ በለቶ። ኣቦኣ ከዓ ምስኣ ኸውን ወላ እንተዘይደለየ ንኽትከይድ የፍቅደላ። ቤላ ናብ ፍሎሪዳ ምሪሓ ምስ ኣዲኣ ፅቡቅ ግዜ ሕሊፋ። ኣዲኣ ንቤላ ኤድዋርድ ንዝኽፈል ዋጋ ንምኽፋል ፈቓደኛ ከም ዝኾነን ብሓደ ከዓ ደስ ከም ዝብሉ ነገረታ። ኮይኑ ግን ዝመረፅ ፆቶ ሰብ ንዓኣ ጠቃሚ ከም ዝኾነን ከተረጋግፅ ከም ዘለዋ ነገረታ። ብምቕፃል ዘዳለወትላ ህያብ ሃበታ። ቤላ ከዓ ነዲኣ ሓቂፋ ከም ዝናፍቐታ ነገረታ። ቤተሰብ ኩሎም ከዓ ነቲ ኣሊስ ብራእይ ዝተረኣያ ቦታ ምሪሖም ንቪክቶርያ ይፅበይዋ ነበሩ። ኣሊስ ከዓ ኣብዚ ከም ዝነበረት ተራእይንሎ ኢላ ንዘላቶ ቦታ ትራክ ክትገብር ጀመረት። ዘላቶ ቦታ ተገሊፅላ ከዓ በስቲ መፅኣ ላይላ ምስ ነገረቶም ኩሎም ብቁልጡፍ ንቪክቶርያ ክኽተሉ ጀመሩ። ጃስፐር ከዓ ብቁልጡፍ ጎዩ ክሕዛ ክብል ቪክቶርያ ግን ምስ ጉንዲ ጋጫቶ ናብቲ ናይ ትኻሉ ዶብ ኣተወት። ኣቦኦም ከዓ ካብኡ ሓልፎ ከም ዘይብሎም ይነግሮም እሞ ኣብ ቦታኦም ኮይኖም ክከታተሉ ጀመሩ።
بس خا فيكتوريا بدحريت بوتم تخالو بقدمي خا بفامباير كتكوية جمرت اتوم تخالو كحزوا خبلو داغماي نابت ناي فامباير حزات آتيا نمستم ناي كلن بيتساب كتكوية جمرت جاسفر مليسو حزا خبل تمليتا نابت ناي تخالو حزات آتوات جاسفر كاتا ختيل وخيد قبل اتوم تخالو كأتووي كالون نسوخ آمستم تخالو خب أسكولو فيكتوريا كابت وطا تصورت نتصبحيتو إدوارد نبيلا ናብ ቤት ትምህርቲ ሒዝዋ ምስ መፀ ጃኮብ ኣብቲ ቦታ ጠጠው ኢሉ ይፅበዮም ነበረ። ቤላ ናብ ጃኮብ ቀሪባ ሰላም ምስ በለቶ ጃኮብ ግን ናብዚ ዝመፃኹ ዳግማይ ናይ ኩለን ቤተሰብ ናብ ሕዛእትና እንተመፅኦም ንሓዲኡ ከም ዝኾነ ከጠንቅቖም ከም ዝመፀ ይነግራ። ቤላ ከዓ እቲ ነገር ገሪሙዋ እንታይ ይፍጠር ከም ዘሎ ሓተተቶ። ጃኮብ ከዓ ንኤድዋርድ ክሳብ ሕጂ ኣይነከርካያን ዲኻ ክትፈልጦኮ ግዴታ ኣለዋ ኢሉ ይቋይቆ። ኤድዋርድ ከዓ ግደፋ ካብዘን ላዕሊ ክትጭነቕ የብላን ወላ እንተበሎ ጃኮብ ግን ክትፈልጥ ኣለዋ ብምባል ሓሳቡ ይገልጽ። ቤላ ከዓ እቲ ነገር ንምርዳእ ግዜ ወሰደላን። በዚ ከዓ ቪክቶርያ ተመሊሳ መፅያላ ምሽዶ ንኣሊስ ብራእይ ዝተረኣያ ነገር ንሱ እዩ ኢላ ንኤድዋርድ ተሓቶ። ኤድዋርድ ድማ ክሕልዋ ከም ዝኾነ ምስ ነገራ ቤላ ግን ስለ ዝሓብአላ ሓረቐት። ንጃኮብ ከዓ ንምንታይ ኻ ክድውለልካ ከለኹ ክሳብ ሕጂ ዘይተልዕለኒ ኢላ ተቋይቆ። ጃኮብ ከዓ ወልሓደ ኢልዋ ከይድ ክብል ጠጠው ተብሎሞ ክትዛረቦ ከም ትደሊ ነገረቶ። ኤድዋርድ ድማ ኣብ ማእኸል ኣትዩ ጠጠው ከብላ ምስ ፈተነ ቤላ ግን እምቢላቶ ምስ ጃኮብ ብሞታ ይኸደት። ጃኮብ ከዓ ናብ ናይ ሳም ገዛ ሒዝዋ ምስ ከደ ሓደሽቲ ዝኣተዉ ተኽላታት ከም ዘለዉ ረኣየት። ካብኣቶም ሓንቲ ከዓ ጓል ቢሊ ልያ ነበረት። ልያ ከዓ ናይ ቤላ ምምፅኣ ንጃኮብ ክጎድኦ ከም ዝኽእል ነጊራ ገዲፋቶ ኸደት። ሳም ከዓ ምስ ሰበይቱ ብምዃን ይፅምበሮ እሞ ኣብ ዝደለይዎ ሰዓት ክመፁ ከም ዝኽእሉ ይነግሮም። ቤላ ምስ ጃኮብ ኣብ ጎራጅ ውሽጢ እናዕልሉ ከለዉ ወልሓደ ከም ዘይተቐየረ ነገረቶ። ንሱ ከዓ ንስኹም ከምኡ ምስ በላ ቤላ ከዓ እዚ ነገር ክሳብ መመረቕታ ጥራሕ ከም ዝኾነ ነገረቶ። በዚ ሰዓት ጃኮብ ኣመናዩ ሓሪቑ ንስኽኮ ከምኦም ክትኮኒ ኣይክበኣክን እዩ ከምኦም ካብ ትኾኒ ክትሞት ይሓይሽ ኢሉ ብሕርቃን ይዛረባ። ቤላ ከዓ ብናይ ጃኮብ ተግባር ሓሪቐ ክትወፅእ ክትብል ጃኮብ ጠጠው የብላ እሞ ሕርቃኑ ምቁፅፃር ኣብይዎ ከም ዝኾነ ብምንጋር ይቕሬታ ይሓታ። እዚ ከምዚ ኢሉ ከሎ ሬይሊ ናብ ቫምፓየር ድሕሪ ምቕያሩ ኣብ ናይ ቤላ ክላስ ውሽጢ ይኣቱ። ጃኮብ ንዝሃባ ህያብ ድሕሪ ምርኣዩ ከዓ ካብቲ ክፍሊ ሓደ ናይ ቤላ ጨርቂ ሒዙ ይወፅእ። ኤድዋርድ ንምሸቱ ንቤላ ናብ ገዛኣ ድሕሪ ምብፅሑ ኣብ ክፍላ ሓደ ሰብ ኣትዩ ከም ዝነበረ ነጊርዋ ናብ ቤተሰቡ ይወስዳ። ኣብኡ ድሕሪ ምብፅሖም ኣሊስ ቪክቶርያ ይኮነትን ንሳ እንተትኸውን ክፍለጥን ነይሩ እዩ ትብሎም። ኤድዋርድ ድማ ቅድሚ ሕጂ ጨኒዎ ዘይፈልጥ ሓድሽ ሰብ ከም ዝኾነ ይነግሮም። ሃርድላይዘር በቃ ንሕና ንቤላ ክንሕልዋ ኣለና ምስ በለ ሮዛ ጠጠው ተብሎ እሞ ንቤላ ክትሕሉ ከም ዘይትደሊ ትዛረብ። ቤላ ከዓ ኣነ ወልሓደ ክሕልወኒ ይደልኒ ዝሕልወኒ ሰብ ኣሎ ኢላ ግልፂ ገበረት። ንፅባሒቱ ጃኮብ ናይ ቫምፓየር ሽታ ስለ ዝረበሾ ካብ ድሕሪ ሕጂ ክመፁ እንተኾይኖም ከም ዘይፃወርዎም ይነግሮም። ካብታ ግዜ እቲኣ ከዓ ንቤላ ናይ ኩለን ቤተሰብን ናይ ተኽላ ዓሌትን እናተሓጋገዙ ይሕልውዋ። ኮይኑ ግን ናይ ክልቲኦም ጎሳ ርክብ እናተበኣኣሰ ይኸይድ። ጃኮብ ንቤላ ኣብ ናይ ቤተሰብ ኣኼባ ከም ትሳተፍ ይገብር። ኣቦኡ ከዓ ቤላ ምስኦም ብምህላዋ ደስ ከም ዝበሎ ይነግራ እሞ ስለ ጎስኦም ሓቀኛ ታሪክ ክነግሮም ጀመረ። ኣብ ሓደ ወቕቲ ናትና ጎሳ ይፍራሕ ነበረ። ኮይኑ ግን ሓደ ሰብ ናባና መፂኡ ንመብዛሕትኦም ሰብና ወድኦም ይብሎም። ነቲ ሰብ ድሕሪ ምቕታሎም ከዓ ሰበይቱ ብሕነ ምፍላይ ትትስእ እሞ ናባና ብምምፃእ ንብዙሓት ካብ ሰባትና ቃተለት። እቲ መራሒ ጎስኦም ጠጠው ከብላ ምስኣ ምስ ተባኣሰ ኣመና ከባድ ኮነቶ። እታ መራሒት ጓሳ ደፋር ስለ ዝነበረት ካራ ውፂኣ ንነብሳ ወግአት። እታ ቫምፓየር ሽታ ደም ጨኒዋ ምስ ፈዘዘት እቲ መራሒ ጓሳ ከዓ ብቐሊሉ ክቐትልዋ ከም ዝኽኣሉ ናይ ጃኮብ ኣቦ ነቲ ታሪክ ይነግራ። ድሕሪዚ ሬይሊ ኣብ ብዙሓት ቦታታት እናተዛወረ ብዙሓት ቫምፓየር ይፈጥር ነበረ። ኣብ ዜና ከዓ ኣብ ዝቕሩብ መዓልታት ብዙሓት ሰባት ይጠፍኡ ከም ዘለዉ ይቃላሕ። ኤድዋርድ ድማ ምናልባት ሓደሽቲ ተወለድቲ ክኾኑ ይኽእሉ እዮም ብምባል ንቤተሰቡ ይነግር። ቤላ ከዓ እዚ ነገር ስለ ዘይተረድኣ ሓደሽቲ ውልዲ ማለት እንታይ ማለት ኢላ ሓተተት። እቶም ቤተሰብ ድማ ሓደሽቲ ተወለድቲ ማለት ኣብ ቀረባ ግዜ ዝተቐየሩ ማለት ከም ዝኾነን ነብሶም ክቆፃፀሩ ከም ዘይክእሉን ሓደ ብሓደ የረድእዋ። ቤላ ናብ ገዛ ድሕሪ ምምላሳ ኣቦኣ ሬይሊ ቤል ስለ ዝተባሃለ ሰብ ይነግራ። ቤተሰቡ ንሓደ ዓመት ሙሉእ ክደልይዎ ከም ዝፀንሕ እውን ወሲኹ ይነግራ። ድሕሪ መዓልታት ጃኮብ ንቤላ ናብ ዝነብረሉ ቦታ ይወስዳ እሞ ክሳብ ሎሚ ዘጨንቆ ነገር ይነግራ።
ጃኮብ ከዓ ካብቲ መጽኣት ሒዙ ከም ዝፈትዋን ካብ ኤድዋርድ ንላዕሊ ንዑ ክትመርጽ ሓታ እሞ ሃንደበት ይስዕማ። ቤላ ከዓ ደፊኣ ጠጠው ተብሎ እሞ ብጉስጢ ሃረመቶ። ኮይኑ ግን ብተግበራ ዝተጎድአት ንሳ ነበረት። ኢዳ ናይ ተኹላ ኣካል ብምህራማ ትጉዳእ እሞ ይሕማ። ንምሸቱ ጃኮብ ንቤላ ናብ ገዝኣ ሒዝዋ ምስ ተመለሰ ኤድዋርድ ብቕልጡፍ ናብኡ ቀሪቡ እንታይ ኻ ጌርካያ ኢሉ ምስ ጃኮብ ኣብ ባእሲ ኣተወ። ኣቦኣ ይወፅእ እሞ እንታይ ከም ዝተፈጠረ ይሓቶም። ጃኮብ ከዓ ንቤላ ስለ ዝሰዓማን ምስ ሃረመቶ ከዓ ኢዳ ጉድኣት በፂሕዋ ስለ ዝሐማ ሓሪቑ ከም ዝኾነ ነታ ሓቂ ይዛረብ። ካልትላይዘር ኢዳ እናሃከምላ ከሎ ኢመት ምስ ሮዛ ናብኦም ይመፁ። ቤላ ከዓ ንተኹላ ክትሃርም ምስ ፈተነት ኢዳ ከም ዝተጎድአት ነገረቶም። ኢመት ከዓ ተኹላ እኮ ዱልዱላት እዮም ይብላ። ቤላ ከዓ እወ እንተዝረኽቡኻ ክገናፅሉኻ ነይሮም እዮም እናበለት ከላ ሮዛ ሃንደበት ሓሪቓ ካብቲ ክፍሊ ወፀት። ቤላ ከዓ ናብ ሮዛ ብምኻድ ንምንታይ ክትፀልእኒ ኢላ ሓተተታ። ሮዛ ከዓ ኣነኮ ኣይፀልኣክኒ ኮይኑ ግን ንስኽ ብዙሓት መማረፅቲ ስለ ዘለውኺ ይቐንኣልኪ ትብላ። ቀፂላ ብኸመይ ናብ ቫምፓየር ከም ዝተቐይረት ምዝራብ ጀመረት። ሓደ ኣመና ዘፍቅሮ ሰብ ብየዕሩኽቱ ከም ዝድፈር ጌርኒ። እዚ ሓይሊ ምስ ረኸብኩ ከዓ ነቶም ዝደፈሩኒ ሰባት ሓደ ብሓደ ቀቲለዮም። እዚ እንተዘይትገብር ንዓኣ ከም ዝሕሻት ነግራ። ቤላ ከዓ ኣነኮ ምስ ኤድዋርድ ራሒ ክነብር ዝደሊ ምስ በለታ። ሮዛ ድማ ኣብ መንጎኣትያ ድሕሪ ምቕያርኪ እቲ እንኮ ትደልዮ ነገር እንተሃልዩ ደም ጥራሕ ኢላታ ገዲፋታ ኸደት። ብኻልእ ትዕዝብቲ ከዓ ሬይሊ ንዝቐየሮም ቫምፓየራት ካብ ድሕር ሕጂ ብኸምዚ ዓይነት ርኡይ ከይተጥቅዑ ይብሎም ነበረ። ኮይኑ ግን ኣብ ፖላሶ ኮይኖም ቮልተር ይዕዘብዎም ነበሩ። ሓደ ካብኦም ከዓ ንሓላፊና ኣሮ ክነግሮ ኣለና ኢሉ ክኸይድ ክብል እታ ምስኦም ዝነበረት ጓል ነቲ ቫምፓየር የእመነቶ። ንሳ ከዓ ሕጂ ክሰሚዕ የብሉን እዚ ነገር ንሕና ባዕልና ክንዋፅኦ ኢና ኢላ ጉሉፅ ገበረትሎም። ንፅባሒቱ ናይ ቤላ መመረቕታ ነበረ። በቲ መመረቕታ መዓልቲ ኩሎም ተምሃሮ ኣብ ናይ ኤድዋርድ ገዛ ብዝተዳለወ ፓርቲ ተዓዲሞም ነበሩ። ጃኮብ ከዓ ምስ ክልተ ኣዕሩኽቱ ናብቲ ፓርቲ ምስ ኣተወ ቤላ ትርኢ እሞ ኣይመፅእን ኢልካኒ ነበርካን በለቶ። ጃኮብ ከዓ ናብዚ ዝመፀሉ እቲ ብቐዳማይ ዝገበሮ ነገር ኣጣዒስዎ ከም ዝኾነ ብምንጋር ባዕሉ ዝሰርሖ ናይ ኢድ ሃብል ይህባ። ኣሊስ ከዓ እናኸደት ከላ ብራእይ ጨርቂ ናይ ቤላ ኣብ ኩሎም ቫምፓየር እናዘረርእዎም ከም ዝኸዱ ክገብሮም ከሎ ተረኣያ። ንምሸቱ ከዓ ስለቲ ጉዳይ ኩሎም ቤተሰብ ኩለን ይሰምዑ። ኤድዋርድ ድማ እቲ ሰብ ራይሊ ከም ዝበሃልን ኣብቲ ከባቢ ይነብር ከም ዝነበረን ይነግሮም። ጃስፐር ከዓ ሓደሽቲ ወታደራት ናብዚ ይመፁ ከም ዘለውን ከተማ ክሕልዎ ከም ዘለዎም ምስ ተዛረበ ጃኮብ ኣብ መንጎ ናይ ምንታይ ወታደር ኢሉ ይሓትት። እቶም ቤተሰብ ከዓ ቫምፓየር ናይ ቤላ ሽታ እናሸተቱ ይመፁ ከም ዘለው ይነግርዎ። ጃኮብ ከዓ ከምዚ እንተኾይኑ ደኣ ንሕና እውን ኣለናዮ ማለት ይብል። ቤላ ግን ኣይ ንስኻ ከምዚ ክትገብር ኣይትኽእልኒኻ ክቆትሉኻ እዮም ምስ በለቶ ጃኮብ ጠጠው ይብላ እሞ ኣነ ቫምፓየር ክሳብ ዝቐተልኩ ወላ ሓደ ነገር ኣይፍጠርኒዩ ይትሕሰብ ይብላ። ኤድዋርድ ድማ እወ ሓቁሎ ንሶም እናትክ ድሕነት ከድልዩናዮም ልየረድኣ። ኳልድራይዘር ከዓ ሕራይ በቃ ክልቴና ብግቡእ ምርድዳእ ክህልወናዩ ንስኹም ንሕናን ጽባሕ ኣጸቢቕና ክንስልጥን ኢና ኢሉ ንጃኮብ ይነግሮ። ንጎ ከዓ እቶም ተኻሉ ምስቶም ቫምፓየር ብምዃን ናብ ጫካ ምርሑ። ኳልትላይዘር ከዓ ነቶም ተኻሉ ጃስፐር ምስ ሓደሽቲ ተኻሉ ልምዲ ስለ ዝነበሮ ንሱ የሰልጥነና ኢሉ ይነግሮም። ኤድዋርድ ድማ ንሶም ካባና ብምንታይ ይበልፁ ኢሉ ንካርላይዘር ይሓቶ። ካርላይዘር ድማ ንሶም ሓደሽቲ ዝተቐየሩ ቫምፓየር ስለ ዝኾኑ ናይ ሰብን ናይ ቫምፓየርን ነብስ ኣለዎም ካባና ዝበለፅ ከዓ ጉልበትን ቅልጣፍን ሒዞም እዮም ዝመፁ ኢሉ ይረድኦ። ጃስፐር ከዓ ሓደሽቲ ዝተወለዱ ቫምፓየር ንኽሓንቅኹም ክትፈቕድሎም ይብልኩምን ክጨፋልኡኹም እዮም ብኻልእ ከዓ ከተጥቅዑ ከለኹም ስኢሉ ክኸውን የብሉን ብምባል ንኹሎም ከሰልጥን ጀመረ። ቤተሰብ ኩለን ብናይ ጃስፐር ሓገዝ ክለማመዱ ከለዉ እቶም ተኻሉ ጠጠው ኢሎም ይርእዎም ነበሩ። ጃኮብ ናብ ቤላ ምስ ቀረበ ቤላ ከዓ በዚ ነገር እኮ ክትግዳእ ትኽእል ኢኻ ኢላ ደረዘቶ። ልምምዶም ምስ ወድኡ ንጃስፐር እዚ ኩሉ ነገር ብኸመይ ከም ዝፈለጦ ትሓቶ። ጃስፐር ከዓ ኣብ ኢዱ ዘሎ ናይ ንካስ ስምራት መሰርዓያ ንሳ እውን ኣነ እውን ኮለኒ ኢላ ናይ ባዕላ ርኣየቶ። ጃስፐር ግን ናቱ ቀያይራ ከም ካልኦት ከም ዘይኮነ ይነግራ። ንሱ ቀደም ወታደር ከም ዝነበረ ይነግራ። ሓደ መዓልቲ ከዓ ኩናት ተወዲኡ ብፈረስ ቤተሰቡን ሰበይቱን ንምርካብ እናተመለሰ ከሎ ሰለስተ ዋልድ ይረኽብኦ። ንሱ ከዓ ናብ ቀሪቡ ስለ መንነቱ ድሕሪ ምንጋር ማርያ ትበሃል ጓል ናብኡ ቀሪባ ከም ዝቀየረቶ ይነግራ። ኮይኑ ግን ኣብቲ ከባቢ ማርያ ናይ ባዕላ ሰራዊት ተዳሉ ነይራ።
أنا كل ነገር ዝገብረላ ዝነበርኩ ትፈትወኒ ስለ ዝመስለኒ ዝነበረ እዩ ኮይኑ ግን ንሳ ትፃወተለያ ነይራ እዚ ምስ ፈለጥኩ ከዓ ገዲፈያ ከይደ ድሕሪ እዚ ግን መንገደይ ጠፊኡኒ ከሎ ምስ ኣሊስ ተራኺበ ንሳ ከዓ ንዓይ ብዙሕ ነገር ገይራትለያ ኣላ ኢሉ ነቲ ታሪክ ይነግራ ኣሊስ ከዓ ናብኡ ትመፅእ እሞ እቲ ፍጻሜ ዳግማይ ከምዘይከውን ነጊራ ሰዓመቶ ንምሸቱ ከዓ ጃስፐር ጠጠው ኢሉ ብፀጋም ማርያ ብየማን ድማ ቪክቶሪያ ኮይነን ሓደ ነገር ግበረልና ኢለን ሕሾክሾክ ክብልኦ ከለዋ ቤላ ካብ ድቃሳ ተስአት ኤድዋርድ ድማ እንታይ ከም ዝተፈጠረ ምስ ሓተታ ቤላ ከዓ ድሕሪ ዘሎ መራሒ ቪክቶሪያ ተራኢንዩ ኢላ ትነግሮ ራይሊ ከም ዝለመዶ ሰራዊት የዳሉ ነበረ ልክዕ ቤላ ከም ዝተዛረበቶ ድሕሪ ራይሊ ቪክቶሪያ ነበረት ቪክቶሪያ ንራይሊ ከም ትፈትዎ ምሲላ ሕነን ንምፍታይ ክትጥቀመሉ ተዓሽዎ ነበረት ራይሊ ስለ ዝኣመና ዝበሎቶ ነገር ብዘይ ምድሕርሓር ይገብረላ ነበረ ጃስፐር ንኤድዋርድን ንጃኮብን ፀዊዑ እቲ ባእሲ ኣብዚ ክንገብሮ ኢና ንሶም ናይ ቤላ ሽታት ተኸቲሎም መፁ ስለ ዘለው ያኮብ ንስኻ ንቤላ ሒዝካያ ናብቲ ጎቦ ክትከይድ ኢኻ ምክንያቱ ጨነኻ ክሸቶም ኣይክእልኒ ኢሉ የረድኦ ቤላ ከዓ ናብ ጃኮብ ትፅጋዕ እሞ ጃኮብ ሓቂፉ ናብቲ ጫካ ይወስዳ ቀፂሉ ሓላፊኦም ክኸውን ከም ዝደሊ የፍልጣ ብተወሳኺ ንስኹ እኮ ካብ ሓደ ሰብ ንላዕሊ ከተፍቅሪ ትኽእሊ ኢኺ ሳምን ሊያን ከም ዝገበርዎ ምስ በላ ቤላ ከዓ እሞ ኣነ ኮ ተኹላ ኣይኮንኩም በለቶ ጃኮብ ከዓ ኣነ ኮ ይፈልጥ ኣባይ ዘለክ ስምዒት ፈሊጥ ክትሓብዮ ኣለኺ ስለዚ ተስፋ ዝበሃል ኣይቆርፅኒ ይብላ እሞ ንስኺ ከየፍቀድ ክለይካ ኣይስዕመክን ኢሉ የፃውታ ቤላ ናብ ገዛኣ ምስ ተመለሰት ኣሊስ ምስ ኣቦኣ እናሰሓቐት ክትወፅእ ረኸበቶም ኣሊስ ከዓ ናብኣ ትቐርብ እሞ ነቦኺ ጉዕዞ ኣለዋ ኢለ ኣፍቂደል ክለኹ ስለዚ ንስኽን ኤድዋርድን ጥራሕ ኣብ ገዛ ክነብሩ ትኽእሉ ኢኹም ኢላ ኩሉ ነገር ነገረታ ቤላ ከዓ ናብ ገዛ ተኣቱ እሞ ኣቦኣ ንምንታይ ክሳብ ሕጂ ምስ ኣዲኣ ካብ ዝፈታሕ ጀሚሩ ከምዘይተመርዓወ ትሓቶ ንሱ ከዓ ናተይ ዝብላ ጓል ከምዘይረኸበ ይረድኣ እሞ ንስኺ ግን እኮ ንምምርዓው ገና ኢኺ ይብላ ቤላ ከዓ ኣቦኣ ስለ ሓዳር ይሓስብ ከም ዘሎ ስለ ዝተረድአት ደስ ይብላ እሞ እናሰሓቐት ክትወፅእ ክትብል ኣቦኣ ጠጠው ይብላ እሞ እዚ ማለት ከይትረድኦ ይነግራ ብምቕፃል ንስኽን ኤድዋርድን ክትላፍዑ ከለኹም ትጥንቀቑ ዶ ኢሉ ዘይተፅበየ ትሕቶ ይሓታ ቤላ ግን ኤድዋርድ ናይ ቀደም ኣተሓሳስባ እዩ ዘለዎ ብኻልእ ከዓ ድንግል ኢላ ካብቲ ክላስ ገዲፋ ተወፀት ኣቦኣ ከዓ ተገሪሙ ዋ ድንግልቲ ሕጂ ሞ ንኤድዋርድ ፈትየ ኣለኹ ብምባል ምስ ነብሲ ይዛረብ ንምሸቱ ቤላ ናብ ናይ ኤድዋርድ ክላስ ኣምርሐት ኣብኡ ምስ ኣተወትካ ዓራት ትረክብ እሞ ዓራት እውን ኣሎ ትብሎ ኤድዋርድ ድማ ኣይ ምናልባት እንተደኺምኪ ክትዕርፍሉ ኢሉ ነቲ ሓቂ ነጊርዋ ክሰዓዓሙ ጀመሩ ቤላ ከዓ ቅድሚ ናባና ምቕያርኪ ንሳኺ ኩሉ ነገር ክፍፅም ይደልየ ኢልካኒ ነርካ ስለዚ ሕጂ ከዓ ንሱ ክገብሮ ይደለኹ ትብሎ ኣብ መንጎ ምስዓዓሞም ከዓ ኤድዋርድ ጠጠው የብላ እሞ ሕጂ ከምኡ ክገብር ከም ዘይደሊ የፍልጣ ብተወሳኺ ንኽብረታ ክብል ኣብ ድሕሪ መርዓ ክገብርዎ ምዃኖም ኣረዲኡ ድሕሪ ሕጂ ግን ተንበርኪኸ ናይቲ መርዓውን ንሕቶ ክሓተኪ ኢሉ ካቲም የውፅእ ቤላ ከዓ ሕራይ ክምርዓወከ ምስ በለቶ እቲ ካቲም ይገብረላ ብምቕፃል እቶም ቫምፓየር ናብቲ ቦታ ይበፅሕሞ ካብቲ ማይ በብሓደ ይወፁ ጃኮብ ከዓ ንቤላ ተሰኪሙ ናብቲ ጎቦ የብፅሓ ቤላ ከዓ ንስኻይ ትበኣስ እንዲኻ ኢላ ምስ ሓተተቶ ጃኮብ ከዓ ከምኡ ዘይኮነስ ምስቶም ዕስለ ስለ ዝራዳዳ እቲ ግዜ ክሳብ ዝኣክል ኣብ ዝኾይነ ክሕልወከ ኢሉ ይምልሰላ ንምሸቱ እቲ ጎቦ ብንፋስ መሊኡ ቤላ ከዓ ቁሩብ ልዕሊ ዓቕማ ኮይኑዋ ተንቀጥቅጥ ነበረት ኤድዋርድ ድማ ኣነ ከምቆኪ ይኽእል እናበላ ከሎ ጃኮብ ኣነ በይነ ኣብ ደገ ፀሚን ኢሉ ናብኡ ምስ ኣተወ ንቤላ ብቁሪ ክተንቀጥቅጥ ይርአ በዚ ከዓ ኣነ ከምቆ ይኽእል ምስ በለ ኤድዋርድ ደስ ዋላ እንተዘይበሎ ግን የፍቅደሉ ጃኮብ ከዓ ንቤላ ሓቂፉ ከምቆ ጀመረ ኣብ ማእኸል ድማ ክዳን ክንተ ተውፅዮኮ ፅቡቅ ጌርካ ክትሞቁ ነርክ እናበለ ንኤድዋርድ ከሕርቆ ጀመረ ቤላ ድቃስ ምስ ወሰዳ ድማ ዘረብኡ ብምቕፃል ቤላ ንዓይ ከም ትፈትወኒ ትፈልጥ ዶ ምናልባት እኮ ንዓይ እንተመሪፃትኒ ክትቀትለኒ ክትፍትኒ ኢሉ ይሓቶ ኤድዋርድ ድማ ንሱ ናታ ውሳነ እዩ ኣነ ከዓ ንምንታይ ሞ ደስታ ክምንጥላ ኮይኑ ግን ንስኻ ተኹላ እንተዘይትኸውን ነርካ ተኽትንፋስ ይኣሮኽ ንኸውን ይመስለኒ ብኻልእ ድማ ደስ ኢኻ ትብለኒ ይብሎ ጃኮብ ድማ ክምስ ይብል እሞ ኣነ ግን ነቲ ቓል ክብሎ ይደልኒ ኢሉ ካብቲ ነገር ይእለ ንፅባሒቱ ቤላ ንኤድዋርድ ዓርኪ ኔራትካ ዶ ኢላ ምስ ሓተተቶ ኣይ ነበረንን ግን ንኣኽ ተመርዐ ኣለኹ ምሽ ኢልና ነገራ ከሎ
ጃኮብ ይሰምዕ እሞ ክልቲኹም ተመርዒኹም ዲኹም ይብል። በዚ ሓሪቑ ኸዓ የኣኽለኒ ኢሉ ገዲፍዋ ይኸይድ። ቤላ ኸዓ ንኤድዋርድ ይሰምዕ ከም ዘሎ እናረኣኸ ኢኻ ምሽ ከም ዝትገብር ዘለኻ ኢላ ንጃኮብ ሰዓበቶ። ጃኮብ ከዓ ኣነ ንኸይከይድ እንተደሊኺ እስከ ሓደ ጥዑይ ምኽንያት ሃብኒ ኢሉ ይሓርቕ። ቤላ ኸዓ ጃኮብ ገዲፍዋ ኸይከይድን ንነብሱ ኣብ ሽግር ከይትዋን ብምሕሳብ ሕራይ ሰዓመን በለቶ። ጃኮብ ከዓ ናብ ቤላ ቀሪቡ ሓቒፉ ይስዕማ። ቀፂሉ ከዓ ሕጂ ክኸይድ ኣለኒ ይፅበይኒ ኣለው ኢልዋ ይኸይድ። ቤላ ናብ ኤድዋርድ ድሕሪ ምምላሳ ርኢኻና እንዲኻ በለቶ። ኤድዋርድ ድማ ትፈትውየ ኢኺ ምሽ ኢሉ ዘይሓሰበቶ ሓደ ዘሰንብት ሕቶ ይሓታ። ቤላ ከዓ ካብኡ ንላዕሊ እኮ ንዓኸየ ዝፈቱ ኢላ ምስ መለሰት ኤድዋርድ ድማ ይፈልጥ ኢሉ የረጋግኣ። ኣብ መንጎ ከዓ እታ ጓል ተኹላ ናብኦም ድሕሪ ምቕራብ እቲ ኹይናት ከም ዝተጀመረ ንኤድዋርድ ኣብ ርእሱን በበትሉ። ናይ ኩሎም ቤተሰብን ናይ ተኹላ ዓሌትን ብሓደ ኮይኖም ንኹሎም ይውድእዎም። ቪክቶርያ ናይቶም ተኻሉ ምምፃእ ምስ ረኣየት ብቕልጡፍ ካብቲ ከባቢ ተሰወረት። ኤድዋርድ ድማ ንቤላ ኩሉ ታሕቲ ዝፍጠር ዝነበረ በብሓደ ይነግራ። ጃኮብ እውን ኣብቲ ቦታ በፂሑ ይበኣስ ከም ዘሎ ይነግራ። ናይ ኩሎም ቤተሰብ ነቶም ሓደሽቲ ተወለድቲ ንሓደ ተኹላ እናጥቅዕዎ ከለዉ ጃስፐር ናብቲ ቦታ ዘሊሉ ይመፅእ እሞ ናይቲ ቫምፓየር ክሳድ ይቆርፆ። ኣብ ዝሓለፈ ምስ ኢመት ዝተናሓነሐ ተኹላ ኢመት ቢግዲኡ ንኸይጉዳእ ይሕልዎ። እዚ ከምዚ ኢሉ ከሎ ኤድዋርድ ቪክቶርያ ትመፅእ ከም ዘላን ቤና ከም ዝኾነትን ንቤላን ነታ ተኹላን ይነግረን። በዚ ከዓ እቲ ተኹላ ከም ዝኸይድ ይገብር። ብድሕሪ እዚ ራይሊ ምስ ቪክቶርያ ኣብቲ ቦታ ይበፅሑ። ኤድዋርድ ድማ ንራይሊ ቪክቶርያ ትፃወተሉ ከም ዘላ ይነግሮ። ስለ ፍሎሪዳ ንስኻ ስለ ትፈልጥ ንኽትሕግዛ ኢላያ ቀይራ ትካይሉ ንኽረድኣ ይፍትን። ቪክቶርያ ድማ ሓሲቡ ስለ እሱ ኣይትፈልጥ እንዲኻ ነኪረካየ እኮ በለቶ። ራይሊ ከዓ ናታ ምኽሪ ሰሚዑ ሕጂ ናይ መወዳእታ ይብሉ ከጥቅዖ ምስ ተዳለወ እታ ተኹላ ካብ ዝተሓበአትሉ ብምውፃእ ናይ ራይሊ ኢድ ተቆርፀሉ። ቪክቶርያ ከዓ ክትሃድም ክትብል ኤድዋርድ ጠጠው የብላ እሞ ተሃድም እንተኮይንኩ እኮ ዓወት ክትረኽቢ ትኽእልኒኺ። ብተወሳኺ ነፍቃሪኣ ጀምስ ብኸመይ ከም ዝቐተሎ እናነገረ ከም ትሓርቕ ይገብራ እሞ ምስኡ ክትበኣስ ጀመረት። ራይሊ ከዓ ነቲ ተኹላ ብእግሩ ይሃርሞ እሞ ክልቲኦም ኮይኖም ንኤድዋርድ ክበኣስዎ ጀመሩ። ኤድዋርድ ድማ ንክልቲኦም ክፀወሮም ኣይከኣለን። ክሳዱ ቆርፅዎ ክብሉ ከዓ ቤላ ብእምኒ ጌራ ሓደ ኢዳ ሓሪዳ ደም ትወፅእ እሞ እቶም ቫምፓየር ከም ዝዘናግዑ ገበረት። እታ ተኹላ ኣብቲ ቦታ መፅያ ንራይሊ ጎቲታ ትወስዶ። ንሱ ከዓ ንቪክቶርያ ክትሕግዞ እናሓተታ ንሳ ግን ፈቃደኛ ኣይነበረትን። ምስ ኤድዋርድ እናተበኣሰት ከላ ከዓ ኤድዋርድ ክሳዳ ብስኑ በጢሱ ኣብ መሬት ይድርብያ። ከይትትስእ ብምሕሳብ ከዓ ብሓዊ የቃፅላ። እዚ ኩሉ ነገር ድሕሪ ምውድኡ ከዓ ኣሊስ ቮልተሪ ናብኦም ይመፁ ከም ዘለዉ ይረአያ። ኤድዋርድ ድማ ቮልተሪ ምስ ተኹላ ምሕባሮም ክፈልጡ የብሎም እናበለ ሓደ ዝተረፈ ሓድሽ ተወላዲ ናብኦም ምቕራብ ጀመረ። ጃኮብ ከዓ ምስቲ ቫምፓየር እናተበኣሰ ከሎ እቲ ቫምፓየር ዓፅምቲ ናይ ጃኮብ ይሰባብር። ካርላይዘር ድማ ናይ ጃኮብ ኣካል ከም ዝተጎድአ ይነግሮ እሞ ሳምን ካልኦትን ከም ዝወስድዎ ይገብሩ። ኣብ መወዳእታ እቶም ቮልተሪ ኣብቲ ቦታ ይበፅሑ እሞ ከምዚ ዓይነት ባእሲ ስለ ዝሓለፎም ይድነቑ። እታ ሓላፊት ከዓ ራይሊ ዝቐየረ ሓንቲ ጓል ትርኢ እሞ ሓደ ሰብ እኮ ተሪፍኩም ኣሎ ትብሎም። ካርላይዘር ድማ ንሳ ንሕና ክንከናኸና ኢና ይብላ። እታ ሓላፊት ግን ክትሰምዖም ፈቃደኛ ኣይነበረትን። ነታ ቆልዓ ከም ተሓምምን ብምግባር ሓላፊኦም መን ከም ዝነበረ ሓተተታ። እታ ቆልዓ ድማ ሓላፊኣ ራይሊ ከም ዝበሃል ኮይኑ ግና ፀቢቐ ከም ዘይትፈልጦ ነገረታ። እታ ሓላፊት ድማ ፊሊክስ ንዝተባሃለ ቫምፓየር ንኽቐትላ ኣዘዘቶ። ንሱ ከዓ ክቐትላ ናብኣ ምስ ቀረበ ካርላይዘርን ሰበይቱን ሓንቲ ዕድል ጥራሕ ክህብዋ ይልምንዎ። እታ ሓላፊት ግን ንሕና ቮልተር እኮ ካልኣይ ዕድል ኣይንህብኒና ብምባል ንኽቐትላ ኣዘዘቶ። ብተወሳኺ ንቤላ ኣሮኮ ክቕይረኪ ዝደሊላ ምስ ተዛረበት ቤላ ከዓ ቆፀራ ምትሓዞም ግልፂ ገበረትላ። እቲ ፊሊክስ ዝተባሃለ ቫምፓየር ናብታ ቆልዓ ብምኻድ ይቃብፃ። ንምሸቱ ካርላይዘር ንጃኮብ ክሕክሞ ንዕዘብ። ጃኮብ ብስቃይ እናእወየ ከሎ ኣቦኡ ብደገ ብጭንቀት ይፅበዮ ነበረ። ካርላይዘር ኣብ መወዳእታ ሓኪምዎ ይወፅእ እሞ መድሃኒት ከም ዝሃቦ ይነግሮም። ወሲኹ ነብኡ ብርቱዕ ሮስ ንክህልዎ ስለ ዝኽእል ኣፀቢቕኩም ረኣይዎ ይብሎም እሞ ይጨባበጡ። ካርላይዘር ክኸይድ ክብል ንቤላ ጃኮብ ይደልያ ከም ዘሎ ይነግራ። ቤላ ከዓ ናብ ጃኮብ ምስ ከደት ብጨርቂ ተጠቕሊሉ ከም ዝፈትዋ ይነግራ። ቤላ ቀፂላ ትፈልጥ ኣነ እውን ይፈትወካየ ግን ምሳኺ ክኸውን ኣይክእልኒ ኢላ ትትስእ። ክትከይድ ክትብል ንጃኮብ ተመሊሰ ክመፅእ ትደለየኒ ዲኻ ኢላ ሓተተቶ። ጃኮብ ግን ኣይ ንዝተወሰነ መዓልቲ በይኒ ክኾን እዩ ዝደሊ ኮይኑ ግን ክትፈልጥዮ ዘለኪ ብዝኾነ ይኹን ተስፋ ከም ዘይቆርፅ ብምባል ከም ትኸይድ ይገብር።
ንጽባሕይቱ ቤላን ኤድዋርድ ንኽትቀየር ንዝደለኹኻ ንዓኻ ንጃኮብን ንምውድዳር ኢለይኩንኩን ኮይኑ ግን ኣብ ህይወተይ ዝጎደለ ቦታ ንምምላእ ትፈልጥ ዲኻ ብዙሕ ግዜ ካብ ሞት ተሪፈለኹ እዚ ኸኣ ንዓይ ብርትዐ ይህበኒ ኢላ ነገረቶ። ኤድዋርድ ድማ ለካስ ንስኺ ንዓይ ሓሲብ ይኮንክን ኢልዋ ተሰሓሓቑ ጀመሩ። ቤላ ናብ ኤድዋርድ ቀሪባ ብሰብኣውነት ህይወታ ንዕኡ ዝኸውን ነገር ክትቦ ከም ትኽእል ነገረቶ። ድሕሪ እዚ ግን ነቦኣ ቻርሊ ስለ መርዐኦም ንምንጋር ዓብ ፈተና ከም ዘለዋ ረዳኣቶ። ብምቕጻል እቲ ኣብ ዝሓለፈ ሰርኣያ ኻቲም ንኽገብረላ ሓተተቶ። ኤድዋርድ ድማ ነቲ ኻቲም ምስ ገበረላ እቲ ፊልም ይውዳእ። ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ህናት ፅሬት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።